ሕራይ፣ እዛ ደርፊ ጸሓይ ንግሆ ትብል ንበኹሪ ሓፍተይ ንዓይ ክትብል ንእስነታ ዘብለየት፣ ኣነ ጽቡቕ ንኽነብር ንባዕላ ሕማቕ ናብራ እንዳሕለፈት ትነብር ዘላ ሓፍተይ ጀሚላ፣ ንዓኣ ኢለ ዝሰራሕክዋ ደርፊ እያ እሞ ኣይተስተዋሕድያ እዛ ሓፍተይ። ድምቕቲ ወርሒ ግርማ ሰማይ ጸላም ቀዲዳ ብርሃና ትውልዕ ጸሓይ ንግሆ መዘና ኣልቦ ሙቐት ተፊኣ ትበኒ ሓቦ። ኣብቲ ሕማቕ ግዜ፣ ኣብቲ ሕማቕ እዋን፣ ኣብ ጎነይ ደው ኢላ ጸገመይ ትሽፍን፣ ኣክንዳይ ትሓልፍ፣ ብቕድመይ ትስራዕ፣ ጾረይ ኣራጊፋ ትስከሞ ድራዕ፣ ምቁረይ እናለት ምቁር ዘይረኸበት፣ ትንፋስ ትበኒ ወይ ትንፋስ እናኸፈለት፣ ከም ናታ ትገብር የላን ኣብዛ ዓለም። ፈጣሪ ሂቡኒ ሄዋነይ ዘለኣለም፣ ይነጸፋ ምንጻፍ ኣርማ ፍቕሪ፣ ይነስነሰቲ ትርከበለይ ክብሪ። ውሕዳ እምበር ኣይበዝሓን ሄዋነይ፣ ሲነላ ቃላት ማዕከና ንፍቕረይ። ከም ብራየ ኣብ ልዕለይ ከም ኣኽሊል ክሓቕፋ እየ ገና ክኾነላ ጽላል። ሸውዓተ ቅመማት ላዛ ሃዋ ሃዋ ሰቲ ሺላን እንድያ ፍሉይ ሽታ ኣለዋ። ቅዱሳየነ ውድሳየ ገና እንትርፎ ክውሕዳ ኣይበዝሓን ኣመና። ፍሽኽታ ኣስናና መብራህቲ ጎደና ንጸላም ገሊሁ ዘብርህ ሕልና። ረብሓ ዘይትኣምን ንፍቕሪ ተቐድም ስስዐ ዘይናታ ተስፋያ ትዕድም። ጻዕዳ እዩ እቲ ልባ ልክዕ ከምቲ ገጻ፣ ብሓቂ ውድእቲ ክፋል ዘይወጻ። ትንበረለይ ጥራሕ ኣብ ናይ ክብሪ ዝፋን፣ ትንበረለይ በቃ ሄዋነይ እዛ ሄዋን። እምበኣር እዛ ደርፊ እዚኣ ኣነ ንትረድኣኒ ሓፍተይ ኢለ እንደ ገይረያ፣ እስኻ፣ እስኺ፣ እስኻ፣ ኩላኩም ሓፍትኹም ትኹን መሓዛኹም፣ ጎረቤትኩም ዝረድኣኩም ናይ ሓባር ደርፊ ንግበራ። ኣነ ደሓን እየ፣ ምኽንያቱ ሰበይቲ ኣለሃኒ ገለመለ፣ ዋላ ብተዋስኦ ይኹንሲ ሰበይቲ ኣለሃኒ እንድዩ ዝበሃል። ሰበይተይ ብሓንሳእ ኢና ንነብር፣ ፍቕሪ ኣለና። ኣብ ግራንድ ፕላስ ዋን ዘለዎም ገዛ ነይሮም ርኹባት ሰባት ኣብ ጎረባብተይ። እዞም ጎረባብተይ እዚኣቶም በቃ ግደፎ፣ ንግሆ ንግሆ ማሕስእ እናሓረዱ፣ እተን ማሕስእ ድማ ድምፀን ክብላ ከለዋ ቆልዑ እየን ዝመስላ። ሕጂ እታ ሰበይተይ ሰራሕተኛ ሓምሊ እንድያ ትሸይጥ፣ ከምዚ ሓምሊ ሸይጣ ትተሓባበረኒ። እንታይ ትብል? ኣቱም ትብለኒ። የይ። እንታይ እዮም ዝሓርዱ ዘለዉ ቆልዑ? ኣንቲ ጓለይ ቆልዑ ኣይኮኑን፣ እዘን መሓስእ እየን ስእነት ስለ ዘበላ። እዚ በቃ ግን ምሸት ምሸት ከዓ ቆይቋ ኣይደልየካን እየ፣ ኣይደልየክን እየ፣ በዓል ኣዴኺ ትፈልጢ፣ በዓል ኣዴኺ። ሕጂ ኣነ ንሳን ግን ፍቕሪ ኣለና። ንሳ ሓምሊ ተምፅእ፣ ኣነ ድማ ኣስቤዛ ኣምፅእ። ማይ ግንጭባ፣ ማይ ትግንጭበኒ፣ ተጓየኒ፣ የጓያ፣ ደቅና ኣብ ዓራት ኮይኖም የጣቕዑ፣ ባባ፣ ማማ፣ ገለ መለ። ሕጂ እቶም ደቂ እቶም ርኹባት ይመፁ፣ ብቲ ይወርዱ፣ ንታሕቲ እቲ ዚንጎ። ሕጂ ክልተ ቆልዑ ወሊደ እንድየ፣ እንታይ ይልሕሱ እቶም ቆልዑ? ጀላተ። ከምዚ ክልሕሱ ከሎ፣ እንታይ ይብሉ? ሕጂ እታ ሰበይተይ መን እዮም ዝልሕሱ ሕጂ? እቶም ደቂ ጎረባብቲ? ርኹባት። ኦኬ። ላልሓሱ ከለዉ ደቀይ ይርእይዎም። ሕጂ ደቀይ እንታይ ይብሉ? ባባ፣ ባባ፣ ከምዚ ግዝኣልና። ሕጂ ሰበይተይ ስለ ብምረት ስለ ሒዛኒ ዘላ፣ ይስምዓ ፍቕሪ ከለናሲ፣ እቲ ናብራና የሕርቓ እንዲ። ኣየናይ ኣቦ ሒዝኩም ኢኹም? ኣየናይ ኣቦ ሒዝኩም? ሓይሊ መልሓሱሲ፣ ስቤዛ ሒዙ እኳ ዘይመጽእ ኣቦኹም። ኣንኮላ መልመል፣ ዳሕራይ ኣነ ኸዓ፣ ኦፍ ኮርስ፣ የጠንቅቓ፣ ደቀይ ኣይትድሃልለይ፣ ተጠንቀቒ። እንታይ ደኣ? ተጠንቀቒ፣ ጌጋ ኢኺ ትብልዮም። ግን ባኒ፣ ኣነ ከምዚ ላውራቶ የምጽእ እንድየ፣ ባኒ ስብር ኣቢለ ሽሮ ልኸየቦም። ጀላተ። እዚ ጀላተና። እዚ ገለ መለ ምስ በዝሐ ብለካ ሕጂ። በቃ ቆይቋ ገለ መለ ገለ ምስ በዝሐ ሕጂ ኣነን ሰበይተይን ክንዓርቆም ደይብና ላዕሊ። በቃ ባእሱ። እቶም ኣባቱ። እወ፣ ልዕሊ ኣዴኺ፣ ባዕሊ ኣዴኻ ትፈልጥ፣ ውፀለይ፣ ኣይደልየካን እየ፣ ኪደለይ፣ ሕጂ እንታይ ኮንኩም ትባኣሱ ንብሎ ኣነን ሰበይተይ። እንታይ መባእሲኹም? ኖ፣ ኖ፣ እዚኣ ጸጊባ፣ ኣነ ካይሮ ኸይደ፣ ኩሊታ ሓጽበላ። እታ ሰበይተይ ከዓ ረአ ይበሉ። ንሕና ኩባንያ ዘይሓጽና፣ እዚኦም ኩሊት ክሓጽቡ ንካይሮ ኸይዱ። ወይ እታ ናይ ስእነት እንዲ፣ ኣብ መንጎ ስእነትን ኣብ መንጎ ርኽበትን ዘሎ፣ ሓጽበ ይብላ ኣነ ኸዓ። እሞ ሕጂ እንታይ እዩ? ኣይደልየካን እየ። እንታይ ኮንክ ዘይደልዮ? ኣይደልየን። ርእሱ ኣየርቦርቶ ጅዳ መሲሉ። ወይ ቀለም፣ እዚ ማለት ሲ በሪሑ። በሪሑ ማለት እዩ። ሕጂ ኣነ እታ ሰበይተይ ጎራሕ እንድያ። በሉ ዕረቕዎም እስኪ ብትፈልጥዎ ጌርኩም ትብል። በሉ ስምዑ። ካብ ንስኻትኩም ንጎ ንጎ ማሕሰ ትሓርዱ ንዓና ከተሕርቑ፣ ነቲ ዘባእከሰኩም ሸይጣን ሕረድዎ ኢለ። ብልክዕ፣ ብልክዕ። እዚ ወላ ክልተ መራዋ ንጎ። እንታይ ከይሉካ? ሓንቲ ቆልዓሲ ነዲኣ ማማ ኢላታ። ንሕናስ ከመይ ኢና ተፈጢርና? ዋ፣ ፈጣሪ ኣዳምን ሄዋንን ፈጢሩ ኣመራዒዎም፣ ወሊዶም፣ ተዋሊዶም፣ በዚሕና ንሕና መጺና። እዚኣ ሒዛ ድሕሪ ክንደይ ነቦኣ ቅጭ መጺዎ ነይሩ ኣቦኣ። ባባ፣ ንሕናስ ካብ ምንታይ ኢና ተፈጢርና ኢላቶ። ኣቲ ሰብ ህበይ ነይሩ፣ ህበይ ነይሩ፣ ዳሕራይ ከኣ ሰብ ኮይኑ ኢሎ። ዳጉየት ናብ ኣቲ ደይ ልክዕ ትምህርኒ ሰብ፣ ይህ እንታይ ኮንኪ? ባባስ ሰብ ህበይ ነይሩ፣ ድሕሪ ህበይ ምዃኑ ከኣ ሰብ ተቐይሩ ኢሉኒ። ዋ፣ ኣነ እኮ ናይ ስድራ እየ ነጊረኪ፣ ስድርኡ እዮም ከምኡ ኢሉ። ወይ እንታይ በሉ እስከ ናብ ድሕሪት ዶ ክንምለስ? ትዕላል ከኣ ድዩ? እወ። ቀደማት እንድዩ፣ ትዕላል ከኣ ጽቡቕ እናመቀረ ከይድ ኣሎ፣ ደስ ዝብሎ። ሕጂ፣ እቲ ቀደም፣ ኣብ እንዳ ስዋታት ዝነበረ ዕላላት፣ ኣብ ዝተፈላለየ ገለ ከኣ ተምጽኦ እንዲኻ፣ ደስ እንድዩ ዝብለካ። ሕጂ ገሊኡ ደርከብናሉ ኣሎ፣ እወ። ገሊኡ ከኣ ደየርከብናሉ ኣሎ። ግን እቲ ትርኽና ግን፣ ቆብ ኣቢልካ ኢኻ ትሕዞ። በርከ ዘስሕቕ እዩ፣ ዘዘክር እዩ፣ ብዙሕ ነገር እዩ። እቲ ዝነበረ እንዳ ስዋታት ገለ በዓል እንዳ ጸፋር፣ በዓል እንዳ ወቅብኒ፣ እንዳ ደነቆው፣ እንዳ መኽደኒ ጓሓፍ፣ እወ። እንዳ ዓውርቲ፣ እወ። እንዳ ጥይት። ራይት ስማት። ናይ እወ። ስማት፣ እወ። እወ፣ እቲ ስማት ዝነበረ እቲ እንዳ ኮርሶ፣ እንዳ ኮርሶ። እንዳ ጫሕማ፣ እወ። እንዳ በርበረ፣ እወ። እንዳ ጸሃይቱ፣ ከምኡ እንዳበልካ እቲ እንዳ ስዋታት ዝነበሮ እቲ መንእሰይ ቁሩብተይ ዝሕጎሰሉ ዝነበረ፣ ዝተሓቋቆፈሉ ዝነበረ እንድዩ። ሕጂ ናብቲ ዕላል እንዲና ክንመጽእ ናይ ቀደም። ሕጂ ዝነበሩ ብቲ እንዳ ስዋታት ዕላላት ንዓና ዝዓቢና በዓል ቦንድ ዝበሃሉ ነይሮም፣ በዓል ዑመር፣ ዑመር ኣማራካሄ ዝበሃሉ ማለት እዩ። በዓል ሙለር ኣሲክሶም፣ በዓል ዕንዲዳ፣ ዓበይቲ ሰባት እቲ ዕላል ደትረፍዎ ስጋብ ሕጂ ስሕቐና ኣሎ። እወ። ግርም እዩ ድብለካ። እወ። ሕጂ ካብኡ ዕላላት እንዲና ከነምጽእ ኣብ እንዳ ጫሕማሲ ኣቦይ ጥዑም ጸብሒ ዝበሃሉ ነይሮም። ኩሉ ግዜ ኮንቲኖ ኣብታ እንዳ ጫሕማ ከኣ ኣለዉ። ሕጂ ኣቦይ ጥዑም ጸብሒ ኩሉ ግዜ ዕላሎም እንታይ እዩ? ናይ ጥዑም ጸብሒ ጥራይ እዩ ዕላሎም። እወ። ከም ዝመጸ በዚ ሓለፈ መን ሽሙ እከለ ገለ የለን። እወ። ናይ ጸብሒ ጥራይ እዩ ዕላሎም። ናይ ናብራ ማለት፣ እወ፣ ጥዑም እወ፣ ጸብሒ ጥራይ እዩ ዕላሎም። ሕጂ ከዕልሉ ከለዉ ደስ እዮም ድብሉኻ፣ ኬፍ ኣለዎም፣ ዕብይ ዝበሉ ሰባት እዮም። ስዋ ከዓ ሱቕ ኢልካ ኢኻ ትሰቲ፣ ብሕርካም እዩ። ብሕርካም እዩ። ሕርካም ከዓ ኣብቲ ግዜ ደሓን ቁሩብ ነይርዎ እንዲ ትኽስታይ። ሕጂ ትዕላሎም ደስ እዩ ዝብለካ። እሞ እዚኣ እስከ ግርም ክብለኩም፣ ንዓ እስከ ዝወደይ እስከ እዚኣ እስከ ረኣያ እስከ። ኣውፂኦም ወረቐት ካብቲ ጅብኦም፣ እዚ ሕልበት ንበሎ ኢሎም ሕንፅፅ ኢሎምሉ ብቢሮ። ብወሓለ ሰበይቲ ዝተወቕዐ እዩ። እሞ እቲ ስጉኡ ከዓ ሕፍስ ዝበለ ኮሚደረ ዝበዝሖ፣ ፃዕዳ ሽጉርትን ጉዕን ዝኣተወ እስከ ንበሎ። እዚ ከዓ ቁልዋ ንበሎ። ብፃዕዳ ቁልዋ ከመይ ዝኣመሰለ ስጋ ንበሎ። እዚ ከዓኒ ቀይሕ ስጋ ብበርበረ ማለት እዩ ዝተዳለወ እስከ ንበሎ ኢሎም ሕንፅፅ። እዚ ከዓ ሳላጣ ንበሎ። ሳላጣ ከመይ ዝኣመሰለ፣ ኩላ ብጥሜት ዝሞተት በቲ ስዋ ትሰትያ ሃህ ኢላ እያ ትጥምት ዘላ። እዚ ከዓኒ ሽሮ ንበሎ። እዚ ከዓኒ ካብሬቶ ንበሎ ኢሎም ሕንፅፅ ሕንፅፅ ኢሎም። ነዚ ሽሮ ከዓ ኣብቲ ናይ ትሕቲ ናይ ቁልዋ ናይ ካብሬቶ ገይሮሞ። ሕጂ ምስኦም ዝነበረ ተስፋ ኣለም፣ ስማዕ እስከ ተስፋ ኣለም፣ እዚ ኩሉ ሽሻይሲ በየን ምስ ጀመርካ? ባኣቱማ በይ ጥዑም ፀብሒ እንታይ ገበርናኩም? ኖ ኖ፣ በየን ምስ ጀመርካ እኮ እየ ድብለካ ዘለኹ። በዚ ምስ ጀመርና ተሃኪዎ እዩ ደሎ፣ ብጥሜት እዩ ደሎ። በየን ጀሚሩ? ብሽሮ። ጫዕ ኢሉ። እዚ ኩሉ ሽሻይ ገዲፍካስ ብሽሮ ክትጅምር? ኩሉ ከዓ የልቦን እኮ። ኩሉ ስእሊ እዩ። ወላ ሓደ የልቦን። ወቲ ዕላል እቲ ዝነበረ እቲ ደስ ዝብለካ ማለት እንድዩ። ዳሕራይ ምስኡ ክንቅፅል ኣብቲ ዕላል ኣብ እንዳ ጫሕማ ከዓ ከምኡ እንዳሰተዩ ከለዉ ጀምስ ዝበሃል ነይሩ። ቁሩብ የማነይቲ እግሩ ህስይ ኢሉ እዩ። መስተ ብኻልኡ ሰትዩ ጥሊብ ጥሊብ እንዳበለ መፅእ ኣቱ። ሰላማት ጀምዓ፣ ሰላማት። ኣታ ፍትሒ ሓንሳብ እስከ ኣኽ ሓሊምናያ ዘለና ስትር ዝበለት እያ። ትፈትሕ ህሉ ዶ? እንታይ እያ እሞ እታ ሕልሚ? እንታይ እያ ገለመለ እብሉ። ክነግረኩም፣ ሙሉእ ለይቲ እኮ እዮም ፖሊስ ክጎዩን ሓዲሮም። ኣማራካ ከዓ ሽዑ ዑመር፣ ፖሊስ ክጎዩ ሓዲሮም ኢሎ። እወ፣ እቶም ፖሊስ ከ ብፍሑግ ፍሑግ ድዮም ጎዮሙኻ? ባዕሉ ፌ። እወ፣ ቁሩብ ህንሲት ስለ ዝኾነት ክስታይ እንዲ። ስንኩል እዩ። እወ። ሓንቲ ሰበይቲ እንድያ ትሓልም ነይራ። ሕጂ ኣብቲ ሕልማ እንታይ እዩ? ሰይጣን እዩ ደጓይያ። ትጎይ፣ ትጎይ፣ እሱ ደድሕሪኣ፣ ቁልሕ ትብል፣ ምፍራግ ምስ ኣበያ ደው ኢላ፣ "ኣታ እስኻ እንታይ ደሊኻኒ?" "ዋ፣ እንታይ ፈሊጠ? ስቕ ኢኺ ክትሓልሚ ዘለኺ" ኢሉ። ሕጂ ትሕልሚ ዘሎ። እወ፣ ገርም እዩ። እወ፣ እቲ ናይ ቀደም እንዲኻ ዝክር ተብሎ እቲ ዕላላት ንማለት እንድዩ። እዛ ኣስማት ክትፅውዕ ዶ ዝፀናሕካስ ኬፍ ዘሎ ናይ በዓል። እወ፣ በዓል ሙለር ኣሲክሶም ዓበይቲ እንድዮም፣ በዓል ቦንዲ ኣብ ገዝኦም ናይ ጥርሑ እቲ ዘይብሉ የደቅሱ ነይሮም፣ ብሕርካም የደቅሱ ነይሮም፣ ብ10 ሳንቲም ከዓ የደቅሱ ነይሮም ኣብ ገዝኦም። ኣብቲ ገዝኦም ኣቲኻ ከዓ ዕላል እዩ ነይሩ። እዛ ናይ 10 ሳንቲም ደስ ዝብሎ መደቀሲ እንታይ ዕላል። ድያ ዘኪራን? ከምኡ ብ10 ሳንቲም ሆቴል ኣትዩ። ኣትዩ ደቂሱ ተሲኡ ንጎ ከምዚ እንዳበለ እኮ እዩ ነታ ዋና ከይዱ፣ "ኣዚ ቱኻን ክንብላዕ ሓዲርና?" ዘይትሓፍር። 10 ሳንቲም ከፊልካ ደኣ በንበሳ ክትብላዕ፣ ቱኻን ክትብላዕ። ቱኻን ትብላዕ። እዋይ ዛንታ። መንግስተ ሰማያት ተዋርሶ ናብ ከተም ክንኣቱ። ከተም ገዛውትና ሲነማ ሓማሴን ላዕሊ፣ ክትዝክሮ ከማን ደስ ዝብለካ ብሓባር ኮንካ ንማለት እዩ። ሕጂ ነብሱ መሓሮ። እወ፣ ነብሱ መሓሮ። ኣብ ገዝኦም፣ ኣብቲ ካንሸሎ ማለት እዩ። ሰበይቲ ነይረን ዕብይ ዝበላ ጎረቤቶም፣ ደርሆ እየን ሓሪደን። ደርሆ ሓሪደን ኣዳልየን። ማለት ብሽምግልና ገለ ዝተፈላለየ ነገር ስምምዕ ነይርወን። ነቶም ሽማግለ እየን ቀሪበንኦም። እቲ ደርሆ ኣብ ጻሕሊ፣ ከመይ ደኣ መሰለ ጻሕሊ ከዲነን ቀሪበንኦም። ሕጂ ደንጉየን፣ ደንጉዮም እቶም ሽማግለ። እዋእ፣ ስጋብ ዝመጹስ ኣብ ጎረቤት ክጸንሕ ኢለን ከይደን። ከተም ይኣቱ ወጽእ፣ ይኣቱ ወጽእ፣ እሽትቶ። እዋይ፣ ኣብዚ ገለ ተሓሪዱ ኣሎ ማለት እዩ ገለ ኢሉ። በቲ ፍኒስትራ ተተቐልቀለ፣ ኣብኡ ተቐሪቡ ጻሕሊ። እንታይ ምዃኑ ግን ኣይፈለጦን ዘሎ። ክኣቱ ክኽእል ኣለኒ ኢሉ በቲ ፍኒስትራ። ፈንቂቑ ነታ ሒዛታ ዝነበረት መፍቱሕ ንዓኣ ፈንቂቑ እኸፍታ ማለት እዩ። ከተም እሱን ርእሱን ክንዲ ገለ እዩ ከዓ በቲ ማዕጾ ናይ ፍኒስትራ ብኡ ኣትዩ። ብኡ ኣትዩ ርኢ ተበለ ደርሆ ምስ 12 ኣዕጽምታ። መሶብ ከዓ ከይዱ ከምጽእ ዘይክእል ናይቲ ጸገም ናይ ኣእምሮ ነቲ መሶብ ከዓ ጎቲቱ ጎቲቱ ኣብኡ ቀሪቦ። ጎቲቱ ጎቲቱ ቀሪቡ ኣይጽባሕ ኣየብል ኣብኡ ከሎ ሓምዚቕካ እዩ። እንጀራ ሰሰሊዑ ሓምዚቑ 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 ሰጥ ወይ ዓጽሚ 12 ከዓ ሰጥ ኣቢልዎ። ሕጂ ቅድሚ ምውፅኡ ብፍኒስትራ ደገ ተወጢጡ። እናወፀኹ ከዓኒ ማለት ክስታይ ስለ ዘለዎ ክትወፅእ ከለኻ ክመልቆ እዩ። ከይመልቆኒ ኢሉ ኣብኣ ምሕራእ ተሓይሽ ኢሉ። ኣብታ ዝበልዓ ፃሕሊ። ኣብታ ፃሕሊ ካብቲ ደርሆ ንላዕሊ ሓሪኡ። ምልእ ኣቢልዋ ነታ ፃሕሊ። ክድን ኣቢሉ ከዓኒ ኣብታ ዝነበረታ ገይርዋ። ወዮ መሶብ ከዓኒ ኣምፃእ ኣቢሉ ኣብታ ዝነበረታ ተኸዲና ዝነበረት ሰተታኣን ገሊኣን ኩሉ ኣዳሉ ኣቢሉ ከምታ ዝነበረት በታ ፍኒስትራ ከዓ ወፂኡ ክናፈስ ከይዱ ማለት እዩ። ነቲ ምግቢ ቁሩብ ዳይጀስት ክገብሮ ከይዱ ማለት እዩ። ወዮ ሰበይቲ እቶም ሽማግለስ ሕጂ መፁ እዮም ኢለን ከዓ ኣቴን ንግፍ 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 ኣቢለን እዚ ሃመማታት ገለ ንጎቦ ኮይነን እቶም ሽማግለ ዳሕራይ መፅዮም። ከይመፁ ከለዉ ከማነይ ክረኣይ ክግብኦሲ ምስ መፁ ኮይኑ እቲ ሽግር። መፅዮም ኮፈሉ በሉ፣ ኮፈሉ፣ ኮፈሉ፣ ኮፍ ኣቢሎንኦም። ነታ ፃሕሊ ከዓኒ ኣብታ ናይ ንእሽተይ ገዛ የእትዋ ኣቢለን ነታ ፔርሙስ ኣብታ ፔርሙስ ኮፍ ኣቢለና እታ ፃሕሊ ማለት እዩ። እሰን ከዓ ምስኦም ዕላል ሒዘን እንዳዕለላ ከለዋ ስጋብ ትውዒ ወዮ ሓርኢ ጫዕ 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 ፒሽ፣ ጫዕ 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 ፒሽ። ገንቢ ከዓ ገዛ ወንታይ እዩ ዝጨኑ ዘሎ ኣብሻይ? ድዒ እንታይ ጨኑ ኣሎ? ዋዕ ድዒ ገለ ጨኑ ኣሎ። እዋይ ኣታ ዝኸተም ወደይ ገለ ዶ ገይርለይ ይኸውን? በርከ ነታ ገዛውቲ ብዝተፈላለየ ነገር ከተም ዘይተንከፋ የለን። እቱ ኢለን ኣልዕል ተበልኣስ ሓርኢ ኣይ ሽሮ ኣይ ደርሆ ኣይ ዝተፈላለየ ፓዕ ፓዕ ፕሽ ጥራይ እያ ትብል። ክድን ኣቢለንኣ ኣብኡ ከለዋ ናብ እንዳ ስድራ ናይ ከተም ኣትየን። እዋይ እንታይ እየ ዝገብሮ እሞ ሽማግለ ፀዊዐ ዓዲመ ደርሆ ገይረሲ ከተም ረኣይኦ ገይርዎ ደሎ ረኣይኦ። እዋይ እንታይ ኢና ንገብሮ? ኣንቲ ናብሻይ እንታይ ኢና እሞ ክንገብር? እሞ ሽማግለ ፀዊዐ ከለኹ እሞ እንታይ እሞ ክንገብር? ስጋን ድንሽን ነይሩ ዝተገበረ ናይ ገዝኦም። እሞ ከዓ ኣይተበልዐን። ንፋዱስ እዩ ተባሂሉ ነይሩ። ስጋን ድንሽን ዝነበረ ኣብሻይ ዝግበር የለን። እናቶም ዕድሊት ስጋ እቲ ኣዕፅምትን እቲ ደርሆ እዚ ስጋን ድንሽን ኣሎ እሞ ንስድራ ዝተባህለ እንክነበላ ኢለንአን ነታ ስጋን ድንሽን ሒዘን ከይደን ሰኽቲተን ንዐን ወዮ ሽማግለ እቲ ዘምፆም ተዘራሪቦም ምስ ወድኡ ደርሆ ክበልዑ ድሓሰቡ መሻኪን ሽማግለ ስጋን ድንሽን በሊዖም እብለኩም። ኣብ ዕላል ትሩ ሂስትሪ ዝተገበረ ዕላል ብሰንኪ ከተም እዩ። ብሰንኪ ከተም ዘምፆ እዩ። እዛ ናይ ድራር ከታይ ዘኪርሃኒ። ጋሻ መፂኡ ኣቦ ኣብዚ ኮፍ ኢሉ፣ እቲ ጋሻ ኣብቲ ጥቑኡ ኮፍ ኢሉ፣ ቆልዓ ከዓ በዚ ኮፍ ኢሉ። ሕጂ ኣዕሊሎም ነቲ ቆልዓ ምሸት እዩ ነይሩ። "ኪድ እስኪ ነዲኻ ሻሂ ግበሪ በላ" ኢልዎ። እቲ ቆልዓ ውፅእ ክብል ካብታ ገዛ ልቺ ከይዳ። ከይዱ ልቺ፣ "ሻሂ ይብለኪ ኣሎ ባባ" ኢሎ። "ሽኮር የለን በሎ" ኢላቶ። ምልስ ተበለ እታ ገዛ ጸልማት እያ። ኣቦኡ መሲልዎ ነቲ ጋሻ "ሽኮር የለን ትብለካ ኣላ" ተበለቶ። "ድራር ግበር በላ" ኢሉ። ክገርመካ ዝኽእል፣ ኣነ መብዛሕትኡ ግዜ በቲ ናተይ ሽግር እንደ ዝዛረብ፣ ኣነ በዓል ጃብር ዓብዱ ገለ ሓሰን ዝበሃሉ ራእስ ማላውያን ስዑድያ ዝኾነ ህሎም ገለ ዕሩኽትና መፁ። ኣብዚ ከዓ ስድሮኦም ርኹባት እዮም ገለ መለ በቃ ይዕድሙኒ፣ ይዕድሙኒ ገለ መለ ምስ ዓደሙኒ መረቕ በረቕ ገይሮም ገለ መለ። ሕጂ እንታይ ዝብል እምነት ገይሮም እቶም ሽዱሽተ ምሳይ ኮፍ ኢሎም ዘሎ፣ እዚ ስኡን እዩ እሞ ምእንቲ ከማና ልምፅምፅ ክብልሲ መረቕ ካልእ ግዜ ንሰቲ፣ እቲ መረቕ ግደፉሉ ኢሎም። ንበይኑ ይስተዮ። ወነና ማነ ቆቁሩብ ሰትዮም ንሶም ገለ። እዋ። እቲ መረቕ ብዙሕ እዩ። ኣነ እቲ መረቕ ሕጂ እንታይ ኢሎም ገዲፎምለይ እሶም ምስኪን እዩ እንታይ ይገበር። ኣነ ኸዓ ደሓን ከምኦም ልምፅምፅ ክብል እየ፣ ልምፅምፅ ኢሎም እዮም መፂኦም ካብ ጅዳ፣ ደሞዞም ብዙሕ እዩ። ገለ መለ ሸቃጦ እንዲዮም ገለ። ሕጂ መረቕ ምስ ሰተኹ ውፅኣት ሰለስተ መዓልቲ ይገብረለይ። ሸረረረረረ ምስ ሓትነይ እየ ዝቕመጥ። ሸታ ሓትነይ ካብ ኣእምሮ ብስልቲ እያ፣ ስእነት እዩ ዘለዋ እምበር ሸረረረረረ እንታይ ኮንካ ኢኻ ትብለኒ። ዝበስበሰ ደበኻ በሊዕኻ? ኖ። ሓፊረ እየ። ኖ ኖ። ዝሓደረ? ኖ። እንታይ ደኣ በሊዕኻ? ሓቂ ተዛረብ፣ እንታይ ኢኻ ኮንካ? ሰለስተ መዓልቲ እኮ እዩ ውፅኣት ሒዙኒ። ኣነ ኸዓ እብላ መረቕ እብላ። ዝርአ ሙታ ሓትነይ ኮመን ሰንስ ዘይተምሃረት እኮ እያ። ሓትነይ ኣይተምሃረትን፣ ግን ብልሕረ ብምንታይ ሰቲኻ? ብፍንጃል? ኖ ኖ፣ እሱ እውን ብፍንጃል ይጅምር ማለት እዩ። ኣይኮነን። እንታይ ደኣ ብብኬሪ? ኣይኮነን። እንታይ ደኣ ብተቐረበ? ዋ፣ እዚ እሞ ከብድኻ ባህሪ እዩ። ገለ እሞ ተረኺቡ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ሕጂ ቅድም ኣቢልና እኳ ናብቲ ዕላላትና ኣቲና፣ ግን ርሑስ ሓድሽ ዓመት፣ ዓመት ሰላም፣ ዓመተ ፍቕሪ፣ ዓመተ ጥዕና፣ ዓመተ ስራሕ፣ ዓመተ ዓወት፣ ዓመተ ኢሂን ምሂን ንበሃለሉ ግዜ ይግበረልና። ኢባ ሾው ከኣ ካብ ዘላቶ ዓብያን በልጺጋን ኣብ ሓደ ኣነ ዝበለ ኣድማስ ዝመስል መድረኽ ክንራኸብ ምዃንና ከኣ ይተኣማመን እየ። ብዛዕባ መግቢ ክዛረብ ጸኒሑ መራ ሓወይሲ፣ ኣብ ሓደ ዓዲ ገይሸስ እቶም ሰብኣይ ምስ ረኣዩንስ ደንጊጾም። ኣብቲ ክሽነ እዮም ከኣ ዝሰርሑ። እንታይ ደኣ ወደይ፣ ረቒቕካ፣ ረቒቕካ። ቁሩብ መግቢ ትበልዕ ዶ ብልኒ። እወ መግቢ በልዐ ግን ብዙሕ ኣይሰርሓለይን እንታይ ምዃነ ገለ በለ። ዋ ረቒቕካ። ንስኻ ፉል ክትበልዕ ኣለካ። ኣብዛ ገዛ ተመላለስ ፉል ትበልዕ ኣለካ ብሉኒ። ሕራይ ኢለ እታ ፉል ሕጂ ኣገባባ ደሓን ረኣየኒ ኢኻ። ፊቶም ኮይነ ስኢለ ኮፍ ኢለ ሪኦም። እዛ ፉል የኹስዋ። እወ እንታይ ድዩ መሲልካ? እቲ መግቢ በስመ ኣብ ኢልካ ወይ በስሚላ ኢልካ ስለ ዘይትበልዖ ትኾንካ፣ ወይ ኣነስ በስመ ኣብ ኢለ እሞ እንታይ ደኣ ኮይኑ ዘይሰርሓልካ? ተመላለስ ጥራይ ኣብዚ እንዳበሉ ንከሎ ሓደ ሃመማ ናብታ ናይታ ፉል ድስቲ ኣትዩ። እወ ኣቦ ርኢ እንዳበልኩም እቲ ድስቲ። እወ ኣብዚ ቴሌቪዥን ከዓ ንርእየካ እንዲና። ሕጂስ መግቢ ዝትበልዕ ይኹንካ ዘይስማዕ ዋላ ኣብኡ። ካልኣይ ሃመማ። ጸኒሖም ከዓ ናብዚ ከዓ ይኹስዋ እሞ ኸይድ ደሓን ኮፈል ደሓን ነና ዋ ኣይትኸፍል ደሓን ንዓኻ ምብላዕ ማለት እኮ ምዋእ ምሃብ ማለት እዩ። ሕራይ ኢለ ይኹስዋ ኸዓ ክልተ ሃመማ ተኮኮኮክ እንዳበሉ ኸዓ ድቕድቕ ናብታ ድስቲ። ሽዑ በሲለ እያ ሕጂ ብዛ ፉል ብምንታይ ክገብረልካ ብፉል ዋላ ብጠስሚ ይብሉ። ኣይ ደሓን ኣቦ እዛ ፉል ብፍሊት ግበርሎ። ኣዋይ። ኣርባዕተ ወይ ሃመማ። እዚ ኩሉ ሃመማ ኣትዩ ደኣ። ሓማቱ እያ። ደሓን ዶ ኾንካ ክብሎም ትብሎ። ኣይ ደሓን እየ፣ እንታይ እሞ ይሓምም ሰብኣይ ጓላ። ክኸደላ ጥራይ እያ ትደሊ። ሃፍታም እዩ ኸዓ። ኪድ ተይሉ ዘን መኻይን ሽጥ ሽጥ ኣቢለስ፣ ዓባይ እኮ እያ። ዋላ ይምርዖ። እንታይ ደኣ ደኣ። ሰብኣይኻ ቀደመይቲ ምስ ዝሞተ ትመውት ኮንካ። ንጉ ኸዓ ትስእ። ደሓን ዲኻ ክብሎም? ደሓን እየ፣ ልበይ ግን ሓንሳብ ትሃርም፣ ሓንሳብ ጠጠው ትብል። በቲ እኮ ተኸይፈን ኣሎ። ዋይ፣ ክኸደለይ እዛ ወርሒ እዚኣስ። እንዳበለት ኮላ፣ ንዓይ ግን ደይገብረለይ እዚ ሕማም። ትኣትው ተገምጢላ። እዋ። ንዓይ ደይገብረለይ። ኣነ ትብትብ ደይብል ኣታ ዝኸብደይ፣ ከብዱ እዩ ዝንፋሕ። እዋ። ከምዚ ሳረማስ ከብደይ ትብትብ ደይብል ወደይ። ንዓኻ ሳታ ብሩኽ ረዳእ ኩልና ትብሎ። ንዓይ ደይገብረለይ። በዚሕዎ። ቁሩብ ተረጋጊኡ ደሓን ምስ ኮነ ለይቲ ቀስ ኢሉ ከኣ እዩ ኣብቲ መደቀሲ እዘን ሓማተይ ሰሓቃ እንደኾና ኢሉ ቀስ ኢሉ ከይዱ እግራ መን ኢኻ? ኣነ መልኣከ ሞት። ዋ እሞ ተደላሊኻ መጺኻ? ንዓይ ዘይገብረለይ ትብል ነርኩ እሞ ንኽፍሎም ክንወስዶ ሓሲብናስ ትሓልፍሉ ተኾንኩ ወይ እንኳን ኢሎ ከይድ ኣብቲ ሳሎን ኣለካ። ኪድ ንዑ ውሰዳ። ደሓር ሓንቲ ጓል ከኣ ነብሳስ ገዚፉ ተመርዓ። መቸም ከምዞም ኣሕዋትና ሲ ሓደ ከመይ ዝበለ መርዓዊ እያ ተመርዓ። ክንዳያ ነይራ ግን ወሲኻ ወሲኻ ዳርጋ 80 ኪሎ ኮይና። ሰብ ከኣ ርኢኻ ተገዚፉ ግዝፊ ጸልእ፣ እንተቐጢኑ ከኣ ቅጥኒ ጸልእ። ኩሉ ወዮ እንዲ። እዛ ጓል ገዚፋ በቃ። ሽዑ እቲ ሓኪም ከይዳ ጅም ግበር ኢሎማ፣ ጅም ምስ ገበረት ከኣ ካብ 80 ናብ 95 ኪሎ ወሲኻ። ናብራ ጥዒምዋ። እቲ ወዲ ብሩኽ እዩ፣ ሰሪሑ ዝኣቱ እዩ፣ ከመይ ዝበለ ወዲ። ናብ ሓኪም ከይዳ። እቲ ሓኪም ከምዚ ናይ ወዲ ጀበሊ ተዋዛያይ እዩ። ከመይ እሞ ጅም ገለ ኢልና ክሲ ገለ፣ ወላ ሓንቲ ሕማም የብልክን፣ እንታይ ክንገብረኪ ኢና? እሞ ገለ ዘቕጥን ከይና ገለ ሃብኒ። ጅም ጌርኪ ዶ? ጌረስ መሊሰ ወሲኸ። እሞ ምቕጣን እንዲኻ እዩ ክጥቕለላ እዋ። በቃ እሞ ደሓን ከይድኪ ምስ ሓማትኪ ተቐመጢ ኢሉ። ተሳቕየካ። ሕጂ ብዚ ናይ ክስታይ እንዲ ምጽልና ዕላል ኣብዚ ናይ ሕክምና ብመርሃዊ ኣብ ሓንቲ ዕላል እንድዩ እዚ ኣደይ ጽገወይኒ ድበሃላ እየን። ማራ መኾይፍ እየን እተን ሰበይቲ። ሕጂ እንዳሓለምካ ትሓምም ዲኻ? እንዳሓለማ እየን ሓሚመን። እቲ ሕልመን ከ እንታይ እዩ ነይሩ? ከምዚ ኣብ መንግስተ ሰማያት ከም ዝኣተዋ ከምኡታት ሕልምታት ገለ እዚ ናይ ጻድቕ ዓይነት መንግስተ ሰማያት ጻዕዳ ከም ብጻዕዳ ዝኣተዋ ገለ በለ። ገለ በለ እየን ድሓልማ ደለዋ። ኣብ መንጎኡ ሽዑ ግን ሕማም ናይ ፈጣሪ ነገር ሓሚመን። ሕራይ ሕዞ ሕዞ ከይዱ ኣምቡላንስ ወሲዶም ናብ ሕክምና። ኣብ ሕክምና ምስ ኣተዋ ኦሮታ ኣብ ቁሩብ ምስ ኣዕረፋ ሽዕኡ እታ ሕማም ከኣ ደሓን እንዳኾና ምስ መጻ ኦንፍጂን እዩ ግሉኮስ ተተኺልለን ገለ ደሓን መጽየን። ተረኣይኦ ምስቲ ሕልሚ ዝኸይድ ልችታት ተወላሊዑ ኩሉ። ዳሕራይ እተን ኣዋልድ ነርስ ከኣኒ ጻዕዳ ብጻዕዳ። ጻዕዳ ብጻዕዳ ኮይነን ገለ። ዳሕራይ እቲ ሽም ድጽሕፍ መጺኡ። ሰላማት ኣደ፣ ሕሽክን ዶ? እወ ሕሽኒ ዝወደይ፣ ደሓን እየ ደለኹ። እሞ ሽምክን መን ኢልና ክንምዝግብ? ኣብ ታሕቲ እኳ ጽገወይኒ እዩ ነይሩ ሽመይ፣ ኣብዚ ግን እንድዒ። ገነት ደላ። ሓደ ሚካኤለ ዝብልዎ ሰብኣይ ብሓቂ ብስእነትሲ ተጻዊቱሉ እዩ። ከምዚ ዘመዱ ኮይኑ ምስኡ እዩ ዝቕመጥ። ኣብያቶ እያ ዓለም። ኣብ ታኒካ እዩ ዝቕመጥ። ኣታ ወዲ ጀበል ተምጽኦ ኸዓ ከብድኻ ዝበልዕ ዘረባ። በቃ፣ እዎ። ስድራ ቤቱ ካብ ስኡናት እዮም። ከምዚ ናይ ስእነት ኣክሊል እዮም ደፊኦም ቶም ገለ። እዎ። ጅብ ገዛ ድቅስ ገለ ይኹዕት እንድዩ። ሕጂ ሓደ ሰብኣይ ቪላ ሓደ ሓበሻና ቪላ ካብ መን ይገዝእ? ካብ ሓደ ጥልያን። ካብ ሓደ ጥልያን ምስ ገዝአ ሕጂ እንታይ ይብሎ? እዛ ጃርዲንሲ ቀይረለይ እቲ ኣብኡ ዘሎ ፊዮርታ። ሰብኣይ እናኳዓተ ከሎ፣ እናኳዓተ ስእነት ባዕሉ በቃ ስእነት ንዑ ዘርክብ የለን። እናኳዓተ፣ እናኳዓተ ከሎ ቲን ይሰምዕ። ኳሕ፣ ኳሕ እናበለ ድምፂ ቲን ይሰምዕ። እንታይ ደኣ እዚኣ ኢሉ ኩዕት ኩዕት ተበለስ። ዒላ ናይ ጥልያን እያ ትኸውን ገለ ኢሉ ተርኣስ ኣብኣ ሳንዱቕ። ሓንቲ ርእስ ማርያ ትሬዛ ዶላር ወርቂ ገለ ምስ የማን ጸጋም እዛ ስታይ ነታ ሳንዱቕ ሒዝዋ ገለ ኣብ ክስታይ ኣቐሚጥዋ ነቲ ስራሕ ኣብ መንጎ ገዲፎ ጽባሕ ከዕርዮ ክመጽእ እየ ኢልዎ ነቲ ሰብኣይ ይኸይድ። ምስ ከደ ለይቲ ይድቅስ፣ ደቂሱ ይሓልም። እምባትካላ ዘላ ሓብቲ ከፊእዋ ዘሎ ገዛ ከስርሓላ እየ። ሓወይ ትዓብይ፣ ሓወይ ትንእሽተይ ከፊእዎ ዘሎ ማኪና ክገዝኣሉ እየ እናበለ ሳዕ ፍርቂ ለይቲ ይኹሕኩሖ መልኣከ ሞት። ዋ፣ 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 ዋ። መን? ኣነ። መን ንስኻ? ኣነ መልኣከ ሞት። ሎሚ ምስ ሓለፈለይ? እንታይ እሞ ክገብር? ተላኢኸ። ሎሚ ምስ ሓለፈ። ከይመቐለን ዘንገዘ። ኣነ፣ ሕጉገን ከይወሰዳ። ብሓይሊ ሃይለ መለኮታዊ እምኒ ቃዕ ኢላ ትስበር ይኣቱ። ውይ በጃኻ፣ በጃኻ ዋላ ንሰለስተ መዓልቲ እዘን ተዋሂብኒ ዘለዋ ገንዘብ ከጥፈን በጃኻ ተሓጎሰለን ገለ። በል ሰለስተ መዓልቲ ፍቂደልካ ኣለኹ ካብ ሕጊ ናይ ኣምላኽ ወፅየ ኢልዎ ኸይድ። ምስ ከደ እዘን ገዛውትና ብምልአን ንዓና እኽሊ ገዚኡልና፣ ሽፎን፣ እዘን ኣንስቲ ኩለን ገዛ ክራይ ናይ 2 ዓመት ከፊሉለን ገለ ተኸፋፊሉ። ገለ። ንሱ ኸዓ ሰለስተ መዓልቲ ደኒሱ ምስ 15 ኣዋልድ። በርካ ወዲ ኢና። ንዖን ከዲንወን ገለ መለ ድሕሪ ሰለስተ መዓልቲ መጾ። ሰለስተ መዓልቲ ምስ መጾ በቃ ሕጂ ኳሕ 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 ኳሕ። ንሱ ኸዓ ተሓጺቡ ገለ መለ ገለ ፍርቂ ለይቲ ክመጸካ እንደ ኢልዎ ድሕሪ ሰብ ተሓጺቡ ገለ መለ በቃ እቲ ክስታይ ገዚኡ እቲ መግነዚ ባዕሉ ተገኒዙ ኳሕ ኳሕ ኳሕ። መን? ኣነ መን ንስኻ? ኣነ መልኣክ፣ ንዓ ንዓ ተቐሪብናልካ ኣለና። በል ኢልዎ። በዚ ዝገበርካዮ ግብረ ሰናይ ኣምላኽ 25 ዓመት ወሲኹ። ወሲኽካ ኣሎ። ተኸሊሱ እንድዩ። እተን ፖሊስ ተኸሊሰን እንድየ። ቤሎ፣ ቤሎ፣ ቤሎ። እዚ ድኻ እንድዩ። ሕጂ ድኻ ብድኽኡ ነቲ ገዛ ግን ብደገ ይልምጾ፣ ከምኡ ቆሎ ኣሎ። ለማሚጽዎ ብደገ ሕብሪ ገይሩ ገለ መለ። ሰራቕ እንዳሓለፈስ ሃፍታማት ክኾና ኣለዋ እዚኣ ኢሉ ሙሉእ ለይቲ መለኪኖ ገይሩ። ሓኾት እቲ ድኻ ከዓ መዓንጣ ይብሉ። ኩሎም መላእኽቲ በፂሖም። ድሓር ኣብ መወዳእትኡ ነቲ ማዕፆ ቃዕ ኣቢሉ ምስ ከፈቶ ኣትዩ። ኣትዩ ተራእየስ በዚ ሰለስተ ቦታንቲ ዝማሕማሓ ናብዚ ጥምት ተበለ መንከሽከሽ ጀበና ከዓ ነዃል ሰባር። ሰራቂ ሓሪቑ። እንታይ ዓይነት ገዛ እዩ እዚ ካቨር ጥራይ ኢሉ ጣዕ ኣቢሉ ተብረ መብራህትስ እትስ ኮቦርታ ዘይብሉ እኮ እዩ። ቀዳዲ እዚ ኮቦርታ ርእሱ ውፂኡስ ከምዚ እዩ። እንታይ ኢኻ እንታይ ኢሉ? ዋና ገዛ እየ። ዋና ገዛ ኢኻ ንስኻ። እንታይ ዲኻ ኣለካ ደኣ ብደገ ተብሎ ንባዕልኻ ኮቦርታ ዘይብልካ። ከምኡ እዩ ቆለይ። ከምኡ እዩ ቆልኻ ወ። ኩ ስእልካ ተድክመና እንዳበለ ከይድ ከሎስ እቲ እቲ ድኻ። ዋና ገዛ ሰራቂ ኢታ እንኳ ኢሉ ሽጋራ ባሃበና። ኪድ እንካ ስኡል እንካ እዚ ሽጋራ ኢሉስ ሂብዎ። መወልዒ ኸዓ ኣታ ዳላ መወልዒ ዘይብልካ ከምኡ እንዲ ድራር ከይፍላሕ ኮ በቃ ንልካ ዝብልካ ስለ ዘይፈቱ ሽጋራ ወሊዕሉ ማዕፆስ ጋህ ኣቢሉ እቲ ድኻ ደቂሱ ሰራቂ እታ ማዕፆ ሰሓባ ክላስ ካብ ሰራቂ መፂኡ ትንባኾ ተሃበካስ ክፈትዎ ዶ? ከምኡ ዝፅንዓልካ። ይፅንዓልካ። ሓደ ከዓሲ ምኩሕ እዩ። ደቀይ እብለካ ኣለኹ ደቀይ። ዋ ምሁራት እዮም፣ ትምህርቲ ይሕዙ እዮም ደቀይ። በቃ ኤጁኬትድ እዮም። The last animals in galaxy ክብሉኻ ከለዉ እንታይ ማለት እዩ እንተኢልካ፣ እቲ ናይ መወዳእታ እንስሳ መሬት ሰብ እዮም ዝብሉኻ። ተመራመርቲ እዮም ደቀይ። ሕጂ እቲ ወደይ ሎሚ ዓመት ዩኒቨርሲቲ እንድሕር ተዓዊቱ በጊዕ ክገዝኣሉ ኢሉ። ናይቲ ደቁ ኸዓ በቃ ትምህርቲ የብሎን። ገዝኡ ከይዱ፣ ስማዕ ዝወደይ፣ ኣርማ ፖሊስ እንታይ እዩ? ጠለቤዱ። ጠለቤዱ፣ ብራቮ፣ እዚኣ ሒዝካያ ኣለኻ። ንፉዓት ክገብሮም ኢሉ እኮ እዩ ካብ መፅሓፍ ዘብሎም ሲ፣ ኣርማ ሰረቕቲ ኸ፣ ጠለሌቡ። ጠለሌቡ ዝበሃል ኣሎ ብፅፍዒት። ድሕሪ ወርሕን ገለን ምስቲ ሰብኣይ ተራኺቦም፣ "እታ እቲ ወድኻ ደኣ ከመይ ኮይኑ?" "ዋ፣ እቲ ቆልዓ ደሓን እዩ፣ ኣብቲ ዩኒቨርሲቲ ደሓን እዩ።" "እሞ እንታይ ደኣ ተዓዊቱ ዶ?" "ኣይፋሉ፣ እቲ በጊዕ እዩ ተዓዊቱ ዶ?" እቲ ወድስ ዩኒቨርሲቲ ተሪፉ። ሕጂ ሓደ ኸዓ ቀደም ኣቦታትና ደፋራት እዮም። መንግስቱ ሃይለማርያም ዝቕምቅሞ ሰብኣይ ነይሩ። ሕጂ ክቕምቅሞ ከሎ፣ ኣንታ ሸንፋው፣ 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 መንጋግ፣ ሰብ ወዲእኻ ኣለኻ ጽናሕ። እታ መንጋግ ክኣትዉ እንድዮም ክሳድካ ክበትኩኻ እዮም። በዚ ኸዓ ሓደ ነይሩሲ፣ እቲ ቀምቃማይ ዝተጻረፈስ፣ እቲ ፊቱ ዝቕምቀም ነበረ ረሃጽ። እዋ፣ ክትለኪሙኒ። እዋ፣ ያ፣ ዋ። ማሲ ገለስ ከድርፎ እዩ። ጸኒሑ ከንፋር፣ መንጋግ፣ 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 ኣንታ ተካል ገጹ እንዳበለ ይቕም። ድሓር እቲ ዝቕምቀም ነበረ ብሬ፣ ኣታ ሓወይ ከይተወድኣና እንዶ በጃኻ ህድእ ኢልካ ዘይትረዳድኦም። ኖ፣ ኖ፣ እሶም እውን ይፈልጡ እዮም። እንተ ዘይጸሪፈዮም እቲ ርእሶም ስለ ዘይብሉ ክወፀለይ ኣይክእል። እንተፀሪፈዮ ሕርቃን ስለ ዝብልን ክይፍ ዝብል። ለሚዶሞ እዮም። ሓንቲ ከዓ በሽቃጥ ቆልዑ ምሻ ኣሎ፣ ከምዚ ኣዝኻ ዝተጋነነ በሽቀጥቀጥ ኣሎ። ኣብቲ ገዛ እቲ ቆልዓስ በቃ ሰብ ክመፅእ ከሎ እዩ ዘዕገርግር። ሽዑ እቲ ወሲዳ እንታይ ኮንካ? እንታይ ኮንካ? ገለ ፓስተ፣ ፓስተ ተምፃሎ። ኣይበልዕን። እንታይ ደኣ? ስጋ፣ ስጋ። ፍርጅ ኣምፂኣ። ስጋ፣ ስጋ ኣይበልዕን። እንታይ ደሊኻ? ኣጋይሽ ክመፁ ከምኡ ዝገብርካ። ጠበቕ፣ ጠበቕ ስርሐለይ ኢሉ። ሕራይ ኢላ መቸም እዚ መኾስተር ሒዛ ንሃፍታማት ጠበቕ ዝበሃል ኣይቀርብ ነይሩ። በቲ ጎረባብቲ ከይዳ በቲ ገዛውትና ጠበቕ፣ ጠበቕ ገለ ይረኣኹም ትብለና። በዚኣ ጠቕላላ በይ ወልዱ ጥውያሲ ብኣዮም እቶም ጠበቕ ዝውዕሉ ከማኸሩ ብኡ ከይዳ ክልተ ጠበቕ መኾስተር ገይራ ኣምፂኣ ጠቢሳትሉ ብላዕ በልትስ ሓሪቓ፣ "እንታይ ዲኻ ኮንካ?" ኢላቶስ፣ "ምሳይ ብልዒ።" ጥዒምካ ኣብኒ። ትምህርቲ እትያቶ። ትምህርቲ እትያቶ ካብኡ ትገድድካ። እቲ መምህር ከዓ በትሪ ሒዙ ሪኣቶ። ወዳ ከዓ በሽቃጥ እዩ። እሞ ሕጂ መምህረይ እንታይ ድየ ክብለኩም ደልየ? እንታይ ክትብል ደሊኻ? እዚ በትርስ ንምንታይ እዩ? እዚ በትሪ እዞም ቆልዑ ስለ ዘይትቐጽዕዎም ኣብዚ በዚ ጌርና ስጉድ ስጉድ ነብሎም እሞ እቲ ትምህርቲ ይርድኦም። እቲ ስነ ምግባር ከዓ ኣብኡ ከሎ እዩ፣ ስነ ምግባራውያን ይኾኑ። እዋእ፣ በዚ ጌርኩም ኢኹም ትድግድጎም? እወ፣ እዛ ክላስ ምልእቲ ሕምል እየ ዝውዕሎም። ኣይብኡ እናደኸምና ንድቅስ እምበር መምህርና ደኣ ደይ ኣብ ሓንጎልካ ኢኻ ትደክም። ኣብዚ ግን ክልቲኡ ነገር እዩ። ኣእምራውን ኣካላውን ጌርና ኢና ንሃንጾም። እንታይ ተገይሮም? ተተጋግዮም። ዋይ፣ በል ደሓን ዝወደይሲ በሽቃጥ እንድዩ፣ እንድሕር ተጋግዩ ንዕኡ ይትህረሞ። ነቲ ብስኡ ዘሎ ጥቕኡ ዘሎ። መባልቱ ምንዕስ ምንዕስ ተቢልኩሞስ ንዕኡ ክርድኦ ኢላቶ። እዚኣ እስከ ሕልምቲ ዘይተሓፍር። ናይ ስካሪኮ ቀደም ኣለኩም እስከ፣ ስካሪኮ ቀደም፣ ኳድሮታት ገለ ነይሩ እንድዩ። እዚ ሲነማታት ገለ ንኣትዎ ነበርና፣ ኣፍሪቃ፣ ሲነማ ሓማሴን፣ ዝተፈላለየ ገለ። በዓል ኢምፐሮ እኮ ይንመጾን ነርና፣ ሊንጃ ኢና ንብሎ ነርና፣ ነቲ ናይ ቀደም ኣሜሪካ ፊልም ስለ ዝኾነ ኣይንሪኦን ኢና ነርና። ኣብ በዓል ሂንዳን ገለ እንዲና ንርኢ ነርና። ሕጂ ተዘክሮታት ማለት እንድዩ፣ ኳድሮታት። ኳድሮ እዚ ናይ ስእሊ። ስእሊ ማለት እዩ። ሕጂ ጓሓፍ ስለ ዝኾነ ወይ ዝተባታተኸ፣ ኖ፣ ኖ፣ ዝወደአ ንዓዱ እንዲ ንምለስ፣ ዝተባታተኸ ዝተባላሸወ ገለ ንስካሪኮ እቲ ኔጋቲቭ ዓይነት። እዋ። ሕጂ እቲ ሓቂ እንዲ እቲ ቱሪስት ርኢ እቲ ዕላል ማለት እዩ። ሕጂ ሶም እቲ ስካሪኮ ገዛ ታኒካ ባዕሎም እዮም ደመሓድሮ። ማለት ኣብኡ እዮም ዘለዉ ገለ። ወሶም ይቐርቡ። እዎ፣ ሕጂ ንሕና ኸዓ ሲነማ ሓማሴን ተባሂልና ዕዳጋ ዓርቢ እንዲ በዛ ሓድሽ ዓዲ። ሕጂ ባእሲ ስለ ዝነበርና ምስ ናይ ገዛ ታኒካ ክኣትዉ ከለዉ ንሲነማ ሓማሴን ንኸልኦም ኢና ነርና። ኣይነእትዎም ኢና ነርና። ንኸልኦም ንእጉዶም ኢና ነርና። ኣቢናዮም ገለ። ሕጂ ንሕና ከዓኒ ኳድሮ ክንምጽእ በዓል ቢቱን በዓል ኣሚት ኢልካ በዓል በቲ ቀደም ማለት እንድዩ። ሕጂ ሽየጥ እዩ ከዓ ነይሩ። ኳድሮ ትእክቦ ድገዝኡ ከዓ መፁ ነይሮም ናብ ሲነማ ሓማሴን። ኳድሮ ኣለኩም ድዩ ኢሎም ካብ ገጀረት ካብ ዝተፈላለየ ካምቦቦሎ ገለ መፁ እዮም። ሕጂ ነተን ኳድሮ ክነምፅእ ኢልና ኢና ከድና ንስካሪኮ። ሕጂ ፈሊጦምና ውዚአና ሲነማ ሓማሴን እንዲ ገዛውተን ወደ ንሓዞም ንሓዞም ሰለስተ ኢና ነርና። ኣነ ጫጭላ፣ ሳምሶም ዝበሃል እዚኦም ሰለስቴና ኢና ነርና። ንሓዞም ንሓዞም ንዖም ገዛ ኣለዎም ኣብኡ ኩሉ ኣለዎም ገለ መለ። ኣበይ ገዛውትኹም? ባ ንሕና በዚ ሓድሽ ዓዲ እዩ ገዛውትና። እንታይ ሓድሽ ዓዲ? ሲነማ ሓማሴን እንዲ ገዛውትኹም? ወደ ይሱ ማለት እዩ ካብ ናብ እዩ። እዋ ሲነማ ሓማሴን ገዛውትኹም። ካድሮ ኣብዚ ክትኣርዩ ገለ ትመፁ ንፈልጥ እኮ ኢና። እና ኸዓ ነቲ ካድሮ ኣብኡ ዝተጠቅዐ ዝተረኣየ ብፕሮጀክት እቲ ሲነማ ሓማሴን ከዓ ምርኣይ ተኣቢና። ዝተደርበየ ከዓ ኣብዚ ተኣርዩ ኣለኹም። ዋይ በሉ ፅንሕመ ንዕመ ንዕመ ገለ ኢሎም ተኣኪቦም እዮም። ተኣኪቦም ገለ ነይሮም። በዓል ወዲ ሰጠይ በዓል ወዲ ኢንጂ ገለ ዝበሃሉ ዓበይቲ ቀደም ኮፍ ኣቢሎምና። ድሞተ ኣድጊ ነይሩ። ናይ ክንደይ ዝገበረ ተተርቢቡ እዩ፣ ሸንፎቱ ተተርቢቡ፣ ክስታይ ተተርቢቡ ዝደቀሰ። ክስዕምዎ ኢኹም ኢሎምና ኮንፎሩ። ዋ እታ ሕኩማታ ዋላ ካልእ ነገር ገለ ደይትገብሩና። ኖ ኖ፣ ኣብኡ እንታይ ዲኹም ትገብሩና ነርኩም? ሲነማ ሓማሴን በብሪጋ ክስዕምዎ ኢኹም። ዋ ቀዳማይ ሳምሶም እዩ ነይሩ። ላዕለዋይ ሸንፈት ሰዓሞ። ዋ እታ ኣድጊ ስኹ እንደበል ዋ ከይድርበካ እስከ ክስታይ ባሕራ ይበሉ። ላዕለዋይ ሸንፈቱ ኢሉ ስዒሞ ክንዱ ገለ ኸውን ሸንፈቱ ከምዚ ኢሉ እዩ ደቂሱ። ተነፊሑ። እዋ። ሳልሳይ እዚ ካልኣይ ከዓኒ ታሕተዋይ ሸንፈቱ ሰዓሞ። ኣታ ሰዓሞ እንዶ ሰዓሞ እንዶ ይብለካ ኣለኹ። ታሕተዋይ ሸንፈት ከዓ ሰለስተ ግዜ ከዓ ስዒሞ። ኣነ እየ ጭራ ዘለኹ ሳልሳይ። መን እዩ ሽምካ እስኻ? መርሃዊ እዩ ሽመይ። መን ሳጓ ኣለካ እንዶ? ወዲ ማህሌት እየ ትፍለጥ። እዋ ሕጂ ናይ ላዕለዋይን ናይ ታሕተዋይን ስዒሞሞ እንድዮም ክልቲኡ ላጊብካ ከይሶ። ቧ ታ ቧያ ሓደ ዋላ ከማን ኣይትብላ። ኖ ኖ፣ ክልቲኡ ኣላጊብካ ከይሶ ኢሎም። ንኽልቲኡ ላጊበ ከይሰዮ። በዚኣ ጌርኩም ትኸዱ ኢሎምና ሽዑ። ብኣ ጌርና ንገዛውትና መጺና ቱሪስት ሓላል ማለት እዩ። ክቡራት ተዓዘብትና፣ እዚ ኢባሾ እዩ። እንደይ ደስ ከይበለኒ ውዳእ ኣለኹ። ርሑስ ሓድሽ ዓመት፣ ዓመተ ፍቕሪ፣ ሰላም፣ ጥዕና ክገብረልኩም እንዳተመነኹ፣ ፍቕሪ፣ ሰላም፣ ጥዕና።